مستيات بيتنا جرمن أواج هجراوي أغلغلوت لزصدقت ናይ ህግደፍ ሚኒስተር ዜና የማነ ሻርሊ በሓጎስ ክፍንጫሕ ደሊዩስ ስምዒቱም ቁፅጻር ሲኢኑ ኣብ ኤክስ ብዛዕባ ዝጉዳይ ሓናጢጡ ኣሎ ንሱ ኣብ ጽሑፉ ኣባል ኣውሮጳዊ ሕብረት ዝኾነ ሃገራት ነትናትና ናይ ምክልኻል ዓቕምና ንምሕያል እንገብሮ ስራሕ እናነቐፋ ናይ ባዕለን ውሕስነት ንምሕላው ግን እቲ ንሕና ንገብሮ ክደግማ ኣይጽገማን ዝዓይነቱ ሓሳባት ኣንጸባሪቑ ንየማነ ዝሐጎሰ ናይ ጀርመን ሃገራዊ ኣገልግሎት ግን ከምቲ ናይ ኤርትራ ድዩ ጀርመን ከመይ ዝበለ ኣዋጅያ ኣጽዲቓ በሉ ሓዙ ጀርመን ኣብዚ እዋን 181,000 ቀወምቲ ኣባላት ሰራዊት ኣለውዋ ክሳብ 2026 ግን ናብ 260,000 ቀወምትን 200,000 ዕቑር ሰራዊትን ከተዕብዮ ትደልላ እዚ ኸኣ ንጠለብ ኪዳን ኣትላንቲካዊ ኔቶ ንምምላእ ዝዓለመ እዩ ካብዚ ተበጊሳ ጀርመን ሓደስተ ኣባላት ሰራዊት ትደሊ ስለ ዘላ ሓደ ሕጊ ኣጽዲቓ እቲ ሕጊ ከመይ ዝበለ እዩ እንተዳኢልና ካብ ዕለት 1 ጥሪ 2026 ንድሓር 18 ዓመት ዝመልኦም መንእሰያት ንኩነታት ጥዕንኦም ክእለቶምን ንሃገራዊ ኣገልግሎት ዘለዎም ድልውነትን ዘብርህ ሓደ ናይ ኦንላይን ቅጥዒ ክመልኡ ክግደድ እዮም ደቂ ኣንስትዮ ግን ብድላየን እንተዘይኮይኑ ነዚ ቅጥዒ ክመልኣ ኣይግደዳን ኣብ 2026 ዓመተ ምህረት ን20,000 ብምስልጣን ክሳብ 2031 ዓመታዊ 40,000 ሓደስቲ ሰራዊት ምምልማል እዩ ኣብዚ መደብ ብወለንተኦም ዝስለፉ ሓደስቲ ኣባላት ሰራዊት ጀርመን ንወርሒ 2,000 ዩሮ ክኽፈሎም ጥራሕ ዘይኮነ ሞያዊ ስልጠናታት እውን ክወሃቦም እዩ እቲ ሞያዊ ስልጠናታት ከም ስልጠና ድሮን ቋንቋን ካልእን የጠቓልል ድሕሪ 6 ኣዋርሕ ከዓ ናይ ዕቑር ሰራዊት ስም ይወሃቦም እዚ ኩሉ ግን ብወለንታ ዝካየድ እዩ ከምቲ መንግስቲ ጀርመን ሓንፂፅዎ ዘሎ ብወለንተኦም ናብዚ መደብ እዚ ዝኣትዉ ቁፅሪ ሓደስቲ ሰራዊት እንተወሒዱ ግን እቲ ሕጊ ካብ ብወለንታ ናብ ብግዴታ ዝፍጸም ግቡእ ክሰጋገር እዩ መራሒ ጀርመንን ናይ ምክልኻል ሚኒስተርን ጉድድ ሃገራዊ ዕስክርና ኣይክንእውጅን ኢና ብግዲ ዝኸውን ቁፅሪ ምስ ዝውሕደና ጥራሕዩ ንሱ እውን ንደቂ ተባዓትዮ እንተዘይኮይኑ ንደቂ ኣንስትዮ ኣየጠቓልልን ክብሉ ገሊፆም ኣለዉ ሞያዊ ስልጠና እናረኸቡ ንወርሒ 2,000 ዩሮ እናተኸፍሎም ጸኒሖም ድሕሪ 6 ኣዋርሕ ዕቑር ሰራዊት ንምዃን መቸም ዓይኖም ዝሓስዩ ውሕዳት እዮም ክኾኑ ዝኽእሉ እዚ ንዝርዝሮ ዘለና የማነ ነቲ ናይ ኤርትራ ናይ ህግደፍ ሃገራዊ ባርነት ሃገራዊ ኣገልግሎት ኢሉ ክጽውዖ ስለ ዘንበብና ኢና ጀርመን ቀዋማዊት ሃገር እያ ዝኾነ ኣዋጅ ብዘይ ናይ ሕጊ ኣፍልጦ ኣይጸድቕን እዩ ሓደ ሰብ ንኣብነት ሓደ መራሒ ሃገር ወይ ሓደ ፖለቲከኛ ኣልዕል ኣቢሉ ሓደ ሕጊ ኸጽድቕ ወይ ክድምስስ ስልጣን ይብሉን ኩሉ ነገር ኣብ ትሕቲ ጽላል ሕጊ እዩ ዝትግበር ኣብ ሃገራዊ ኣገልግሎት ጀርመን ንወተሃደራዊ ታዕሊም ዝለኣኹ መንእሰያት ሰብኣዊ መሰላቶም ሕልው እዩ ናይ ጥዕና ካልእን መሰላቶም እውን ካብ ዓቐን ንላዕሊ መሊኡ ዝፈሰሰ እዩ ዝኾነ ዓላሚ ወይ ወተሃደራዊ ሓላፊ ኣብ ልዕሊ ተዓለምቲ ግህሰት ሰብኣውነት ክፍጽም ኣይክእልን እንተፈጺሙ ከዓ ሕጊ ኣይምሕሮን ኣብ ሃገራዊ ኣገልግሎት ጀርመን ናይ ምግብን መደቀስን ሕፅረት የለን ብፍላይ ኣብዚ ናይ ሓበሬታን ቴክኖሎጅን እዋን ዝወሃቡ ታዕሊማት ናይ ርእሲ እዮም ምክንያቱ ዝፍጸሙ ኩናት ናይ ቴክኖሎጂ ስለ ዝኾኑ ካብዚ ተበጊሳ እያ ከዓ ጀርመን ንሓደስቲ ተዓለምቲ ናይ ድሮናት ስልጠና ክትህብ ትዳሎ ዘላ የማነ ናትካ ሃገራዊ ኣገልግሎት ሃገራዊ ባርነት እዩ ንደቂ ኣንስትዮ ዘይምሕር ኣብ ገጠራትን ከተማታትን ብግፋ ዝውደብ ፈጺሙ ኢሰብኣዊ ኣተሓሕዛ ዘለዎ መሰል ዝበሃል ዘይፍለጠሉ ተሪር መቕጻዕትን ምግሃዝ ሰብኣዊ መሰላትን ዝፍጸመሉ ሕቶን ርእቶን ዘይፍቀደሉ ብግበር ኣይትግበር ዝኸይድ ናይ ባርነት መደብ እዩ ደቂ ኣንስትዮ ካብ ዝግናይ ኣሰቃቂ ናይ ባርነት ኣገልግሎት ንምውፃእ ንኽብረን ዝትንክፍ ነገራት ክፍጽማ ዝተባብዓሉ ካብዚ ብግዴታ ዝኣተኻዮ ውትድርና ብገዛእ ፍቓድካ ክትወፅእ ዘይትኽእለሉ ክትሃድም ምስ ትፍትን ትእሰረሉን ትርሸነሉን በዚ እናተዓለምካ በቲ ንዘይርዳእካ ንቤት ትምህርቲ ትኸደሉ ልዕሊ ኩሉ ከዓ መወዳእታ ዘይብሉ ባርነት ምዃኑ እዩ ሓንሳብ ምስ ኣተኻ ዘይትወፃሉ ኣብ ዝተለኣኽካዮ ዓውዲ ኺናት ከድካ ትሞተሉ መዓስ ዶባት ሃገርካ ንምሕላው ጥራሕ ወላ ናብ ትግራይ ሶማል ኮንጎ ከይተረፈውን ከም ሓደ ንብረት ንሰደድ ቀሪብካ መስዋዕቲ ትኸፍለሉ እዩ የማነ ጀርመን ከም ናይ ኤርትራ ዓይነት ሃገራዊ ባርነት ኣይክተካይድን እያ ሃገራዊ ኣገልግሎት ጀርመን ከዓ
لوم زجمر يكونن أقدمون زسر حلو زنبرة دحرجن زخونة سقات سلزي نبرة دوز بله نايك أدم أسرع رحي هاجراو أقلقلوت أبجر من رح زيكونه عملع علم زسر حلو أجبابي قال هاجرات ناب سراويت أين تنبرن زبالو سيفيلاوي أقلقلوت كهبو يفقدا كل جن عب تحت تسأل حق خينو عب قوام سفرن تحت النت زلوانيو منسيات إرترا نهاجراو بارنت زخرم مأسرتي سجردوب مقطعتن زحلفو أسكاقي هيوتني بز مخنيات ناي كندي منسيات هيوت أفيون طبالاشون أي مويا أي سرح كوينم فرخي فريو أبرخاتات زأرقو منسيات اللونا كاب شحن 994 كساب كل شحن 25 أبت مدب جوهة تحيزم نلعل 3 عامتات عقلهم زتصابهم موصء زسانو إرتراويان اللو إزيهم زخون حلفا أي رخبون دقهم كريو عب عامت نستوهبهم حيدة معالتات كم قال دنقوي لهم انت تمليسهم وكا كندي مسرت أيو زتصبيهم عب تحت مدرن عب ود سب كتصارو زيكال موقت زبازحو بوتاتاتي إسارو سلازي يماني نزناي جرمن مسنا إرترا أي توادادرو نسخان هقدفاوين بتصوت حدا معالتي بقدود عسكرنان قديتاوي سراحن عب فولي أهقراوي بيت فردخت قربيخم ناتكم سراح زي حقاون قبنني رأيو بالو جرمن كمان هاقراو أقلقلوت أوجا زبل صحفكا نزخواني إرتراو خطالولو أي كإلني ني 10 شمونتا أوارح أواج نمناي زل ألماوي بارنت أساقا جيركا مس جرمن كتم معراري أي تحقن أب إرترا حدا معالتي قواماوي منقستي مستتخله هاقراوي أقلقلوت إرترا بحقاو ملكعو كتقباري شعو من إسيات مرجع خهلومي جهوخ أي كتحزونيم هو اتحنا كفدي بعلي ماني نام مقابئة من إسيات إرترا هيوت نابك جمرو لزخؤلو قودنا كمرشيهم